ازي اب سمون حدا غيزي اب هارموني ميديا بناصروفيتش እናተዳለወ ዝቀርብ ፍልስፍናን ሕብረተሰብን ዝተሰሚ መደብ እዩ። ኣብዚ መደብ ኣብ ማሕበራዊ ፖለቲካውን ባህላውን መስተጋብርና ኣገደስቲ ዝበሃሉ ኣምራት እናተላዕሉ ከም እነስተንትነሎም ዓሚቕና ክንሓስበሎምን ሕቶታት ናይ ምሕታትን ነቐፌታዊ ኣተሓሳስባ ከነማዕብልን ዝድርኹ ጽሑፋት ይቐርብሉ። ባር ክብራ ሰባዕትና ሕጂ ብቐጥታ ናብ ዝተዳለወ መደብ ክነሕልፈኩም ኢና። ሰናይ ምክትታል። አልፍሬድ ኖርስ ዋይትሄድ ዝተባሃለ ሊቅ ፍልስፍና ትጅምር ብምግራምያ ይብል። ከማ ባህሉ እንተኮይኑ እዚ ምግራም ብዓይኒ ፍልስፍና ዝያዳ ምግራም ዝፈጥር እዩ። እዚ ምግራም ድሕሪ ምምርማርካን ምሕሳብካን እውን ዝቕፅልን ዝበለፅ ዕምቆት ዝሕዝን እዩ። ስለዚ ፍልስፍና ብነገራትን ኩነታትን ምድናቕ ማለት ኮይኑ ብጎደና ፍልስፍና መጓዓዝ ማለት ድማ ካብ ምግራም ናብ ካልእ ምግራም ካብ ሓደ ብራኸ ናብ ካልእ ብራኸ እናዘለልካ ዝያዳ ምስጢር ተፈጥሮ እናተኻፈልካ ሸናዕ ምባል። ኣብዚ ጉዕዞ ዓብዪ ሩየት ናይ መንፈስ ዓብዪ ምግላፅ ምስጢር ተፈጥሮ ኣሎ። ምስቲ ቆዝሞዛዊ ባህሪ ውህደትን ዕርቅን ይፈጥር። ብጎደና ፍልስፍና እንክትጓዓዝ ካብቲ ከም ውቅያኖስ ተቐዲሑ ዘይውዳእ መስተንክር ተኣምራት ተፈጥሮ ዝመልኦ ዓለም ጃሕ እናበለ ዝቕዳሕ ሓቂቕ ምንጭ ጥበብ ክሰቲ ኢኻ። ግና ሃምበቕ ኣቢልካ ሰቲኻ ኣይክትረውን ኢኻ። ዳግማይ ትጓዓዘሉ መሊስካ ካልእ ምንጭ ፍልጠት ረኺብካ ዓቕምኻን እምነትካን ብዝፈቐዶ መጠን እትሰትዮ መሊስካ ዕረፍቲ ወሲድካ ተደኒቕካ ተገሪምካ ተመሊስካ ናብ ዘየቋርፅ ናይ ፍልጠት ብራኸ እናሓኾርካ እትምርሾ ጉዕዞ እዩ። ዕምርኻ ሙሉእ ብምኽንያት ልደትካ ናብ እተፈለኻዮ ናብቲ ዝመጻእካሎ ዓለም ክሳብ እትጽንበር ናብ ዘለኣለማዊነት ክሳብ እትዋሃድን ኣብ ዕቑፉ ዝኽላወይ ምንባር ክሳብ እትቕጽልን ብዓብዪ ተበግሶ ወንን ብፍስሓን እትኸዶ ጉዕዞ እዩ። መንገዲ ፍልስፍና ቀሊልን ባህርያውን ዝኾነ ስልቲ መንብሮ ብምስዓብ እዩ ዝጅምር። እዚ መንገዲ ነገራዊ ሃብትን ገይፅን ምኹማር ሆይ ሆይታን ዝናን ክኸስቡ ዝደልዩ ሰባት ዝጓዓዝዎ ኣይኮነን። ምክንያቱ እዞም ነገራት ብዓውዲ ፍልስፍና ዝርከቡ ይኮኖም። ኣብ መንገዲ ፍልስፍና ነዊሕ ረቀት ንምኻድ ኣብ ፍልጠት ተመርኮሰ ትሕትና ይሓትት። ኣብዚ ጉዕዞ ብፃዕርኻ ብእለሻኻ ብዝረኸብካዮ ፍልጠትን ምግላፅን ምሕጓስ እንተዘይኮይኑ ካልእ እትረኽቦ ወይ ትጭብጦ ነገር የለን። እዚ መንገዲ ብምድራዊ ዓይኒ ብዓይኒ ተራሰብን ክርአ ጎደና ሕሰምን ጉስቁልናን እዩ ዝመስሎ። እረገለ ሰባሲ ብኣተሓሳስባኻን ኣነባብራኻን ተላዕለ ውግዘት ከውርዱልካን ኣበር ከውፅልካን እዩ። ዕድለኛ እንተኮይንካ ምናልባት ሒደት ሰባት ከንድቑኻ እዮም። እዚኦምን እንተኾኑ ክስዕቡኻ ኣይክእሉን እዮም። እቲ ጽቡቕ ነገር ፈላስፋ ሰዓብቲ ኣጥረየ ኣየጥረየ ብዙሕ ዝዓጅቦ ዘይምዃን እዩ። እኳ ደኣ ብሓደ ሻዕ ብዙሓት ሰዓብቲ እንተረኺቡ ብዙሕ ክጠራጥር ይግብኦ። በዚ ጎደና ምጉዓዝ ሰከምካ ከቢድ መከራኻ ብዙሕ ስለ ዝገብር ደፊሩ ክጓዓዝ እየ ዝብል ኣይክትረክብን ኢኻ። ኣብ ዘመናት ናይ ተጓዓዙ ሰባት ተረፍ ኣሰር ጥራይ ኢኻ ክትረክብ። ምክንያቱ እቲ ጎደና ንባዕሉ ንኩሎም ሰባት ክፉት ኣይኮነን። ወዲ ሰብ ኣብ ድራር ዕለቱ ምስ ተጸምደ ካብዚ ዝተርፍ ግዜ እንተረኺቡ ድማ ንምሕጓስ ምስ ዘመዱን መቕርቡን ክሕልፍ እዩ ዝደሊ። ዝበዝሕ ግዜ ወዲ ሰብ ንባዕሉ ይኹን ካልኦት ምንም ረብሓ ኣብ ዘይርከቦም ከንቱ ነገራት ተኣሲሩ ኢኻ ትረኽቦ። ኣብ ከምዚ ዝበለ ናይ ብሕቲ ጎደና ዝኣቱ ሓድሽ ዝሓሸ ጎደና ንምርካብ ብዝተፈለየ ሓድሽ ነገር ንምፍላጥ ባህጊ ዘለዎም ነዚ ባህጎም ከዓ ንምርዋይ ዝቐበፁ ሰባት ጥራይ እዮም።
ስለዝኾነ ድማ እዚ ጉዕዞ ከመዮ ቤተ እምነትን ዕዳጋን ብቐሊሉ ሃንደራ ኢልካ ዝኽየድ ይኮነን። ኣብ ጎደና ጥበብ ዝተሳሕሉ ሒደት ሃምበላት ደፋራት ሓተቲ ጥራይ ዝፅርግዎ መንገዲ እዩ። ነዚ ኣነ ጎደና ፍልስፍና ዝብሎ ልዕሊ ዝኾነ ድማ ንዝስምዖን ዝተባሃሎን ብቐሊሉ ዝኣምንን ዝቕበልን ሰብ ኣሎ። እዚ ምስ ምእመናን እዩ ዝምደብ። ኣማኒ ምዃን ንባዕሉ ጽቡቕ ነገር እኳ እንተኾነ ብዛዕባ እተኣምኖ ዘይምምርማር ግና ካብ ማእሰር ዕስለነት ኣየናግፈካን። ብዛዕባ እቲ ዝኣምኖ ክሳብ ክንየዋይ ወሰን ከይዱ ዘይሓትትን ዘይመራመርን ሰብ ኣብ ናይ ዕስለ ኣተሓሳስባ ዝነብር ብቁፅሪ እምበር ብባዕሉ ክግለጽ ዘይክእል ሰብ እዩ። ከምዚ ዝበለ ጥበብ ዘይትግለጸሉ ዓለሙ ተደፍኖ ብደም ነፍሲ ዝንቀሳቐስን ዝነብርን ሰብ ኣሎ። ንዕኡ እዚ መንገዲ ዕጹይ፣ ምክንያቱ ጊዜያዊ ስምዒቱን ዕለታዊ ድሌቱን ስለ ዘስዕብ። ስጋዊ ሸውሃቱ ንምርዋይ ጥራይ እዩ ዝነብር። ንኸምዚ ዓይነት ሰብ መንገድን ጥበብን ፍልስፍና ንሓዋሮ ዕጹው። ኳሕኩሑ ክኽፈተልኩም ለምኑ ክወሃበኩም ይብል ቅዱስ መጽሓፍ። ብርግጽ ከምዚ ዝበለ እቲ መጽሓፍ ኣይኮነን፣ ኢየሱስ በዓል ናዝሬት እዩ። ኣነ ግና ኣብላ ኣለኹ ንኩሕኳሕ እውን ፈለማ ማዓጾ ምርካብ ይሓትት እዩ። ልዳት ጥበብ ዝረኸበ ኩሉ ንሱ እተዓደለ እዩ። በሪ ጥበብ ሲትረፍ መንገዲ ቤቱ ጠፊኡ ደንበርበር ዝብል ኣብዚ ስንክሳር ህይወት ወዲ ሰብ ሰኺሩ ዛወን እናበለ ናብ ገደል ዘምርሕ ብኡ ኣቢሉ ዝጠፍእ ክንደይ ኣሎ። መንገዲ ጥበብ ደልዩ ዝረኸበ ንሱ ናይ ኢማን ዕድለኛ እዩ እብል ኣለኹ። ናብቲ ላዕለዋይ ሓቂ ናብ ዘለኣለማዊ ዝወስድ መንገዲ ስለ ዝጀመረ ኣብዛ ዓለም ብዙሕ መንገዲ እዩ ዘሎ። ግና መንገዲ ዘበለ ኩሉ ይጓዓዘሉ እዩ ማለት ኣይኮነን። ብዙሕ ሰብ ናይ ካልኦት ሰባት ኣሰር ርጋጽ ዘይረኣየሉ መንገዲ ተወዚሉ ክጸርግ ድሌት የብሉን። ዕሾኽን ተኾርባን ክረኽቦ ኣይደልን። ስለዚ ድማ ናይ ሰባት ኣሰር እግርን ስምብራትን ዘለዎ ዝተለምደ ኣቐዲሞም ናይ ዝሓለፉ ኣጋር መርገጽቲ ዘለስለሶ ዱኻ ሓመድ እምበር መን ከም ዝረገጾ ዘይፍለጥ መንገዲ ሒዙ ክጓዓዝ ኣይመርጽን። እቲ ሓደ ምኽንያት መንገዲ ስሒተ ጠፍእ ደኸውን ዝብል ስግኣትን ጭንቀትን ስለ ዘይደሊ፣ በቲ ካልእ ድማ ድኻም ጭንቀትን ስግኣትን ዘይብሉ ጉዕዞ ስለ ዝደሊ። ርግጽ እዩ ብዙሕ ብዘይተለምደ መንገዲ እንክትጓዓዝ ዕሾኽ ክወግኣካ ይኽእል እዩ። ኣራዊት ወይ ሽፍታ ክቃጽዮኻ ይኽእሉ እዮም። ብኡ ኣቢልካ ምጥፋእኑ ኣሎ። ብዝተፈለየ መንገዲ እንክትጓዓዝ ነዚ ኩሉ ፈሊጥካ ተዳሊኻ ኢኻ ትኸዶ። ገሊኡ ሰብ ህይወት ኣብ ናይ ባዕላ ናይ ግዜ መድረኽ ትልሂት ከም እትወስዶ፣ ንገሊኡ ናብ ሰገነት ሃብቲ፣ ንገሊኡ ናብ ዓለማዊ ዝና ከም እትጎቶ ኣነ እውን ብብዙሕ ማዕበል መከራ እተገፋዕኩ ናብ ዝጎደና ፍልስፍና ኣትየ። ፍልስፍና ማንም ዝነብሮ ናብራ ኣይኮነን። ናብዚ ዝወስድ መንገዲ ብዙሕ ሓላፍ ዘላፍ ዘለዎ እዩ። ውሕዳት ናብ ልዳቱ ምብፅሕ እኳ እንተኽኣሉ እቲ በሪ ግና ኣይተኸፍተሎም፣ ወይ እውን በዓላቶም ነቲ በሪ ሓሊፎም ውሻ ጠምእታው ኣይክእሉ ፍርሒ ስለ ዘስንፎ። ሕጂ በዚ ጎደና ሸናዕ እብል ኣለኹ። መዓል ቦይ ዓቕመይ ክሳብ ዝፈቕዶ ንገዛእ ነብሰይ ምፍላጥ እዩ። ካበየ መጽ ናበየ ዝኸይድ ዘሎ ኣብ ዝብል ጉዳይ ንምምርማር። ርግጽ እዩ መዓል ቦይ ዘለኣለማዊነት እዩ። ናብኡ ንምእታው እየ ማዕጾ ዝሕኩሕ ዘለኹ። እዚ ኩሉ ዝኸውን ዘሎ ግና ሓሲበሉ ወይ ደልዮስ ኣይኮነን። ኣብ ሰንሰለታዊ ምግጥጣም ነገራትን ኩነታትን ዝተኸስተ ተኣምር እዩ። እንተስ ብድንገት እንተስ ብፍቓድ ኣማልኽቲ እዚ ኮይኑሎ ዕድለኛ እየ። ካብ ዕለታዊ ቅልስ ናብራን ውድድርን ወሰን ኢለ ዝነብረሉ ዕቑባን መጸናንዕን ኮይኑንሎ። በሪ ጥበብ እናኳሕኳሕኳ ሓደ በሪ እንክኽፈት ናብቲ ካልእ በሪ እናኸድካ ብናይ ዘለኣለማዊነትን ናይ ሓጎስን ናብራ ምንባር ንባዕሉ ዓብይ ነገር እዩ፣ ትዕድልቲ እዩ። በዚ ድማ ወትሪ ክሕጎስ እየ።